كبرى سمعت راديرنا نايلو مغاشاي من اسي برخت حيلي كاب نرويو من اسي برخت سمعنا لهرو يسمعك الله هو حارو ابزي ناي سدتኛታት ድምጽ ምዃን ኤርትራውያን ስደተኛታት ኣብ ትግራይ ዝወርዶም ደሎ ሞትን መቕዘፍትን ብዙሕ ክትዛረብ ሓበሬታ ክዝርግሕ ሰምዓካ እሞ መጀመርያን ህዝቢ ኤርትራ ነቲ ኣብ ትግራይ ተወጽዒ ደሎ ኣብ ርእሲ ስደቱ ሞትን መቕዘፍትን ደድሕሪ ሲዒቦ ደሎ ኤርትራዊ ኣፍትከውን ብምኽኣልካ የመስግነካ ንሎሚ ግን እሱ ጥራይ ኮናን ክንዛረብ ኣብዚ ዘሎ ህሉ ኩነታቱን ንሓፂር ክንዛረብ ኢና እሞ ከብዛዕቡ መጀመርያ ኣብ ቱዴት ግበረና እንታይ ያሎ ሓድሽ ነገር ብዛዕቶም ስደተኛታት የመስግነኪ ሓረጉ ስለቲ ዝሃብክና ዕድል ነቶም ኣብ ሕማቕ ኩነታት ዝርከቡ ስደተኛታትና ንዕኦም ኣመልኪት መብረኽብ ስለዝሃብክና ዕድል እውን ብስሞም የመስግነኪ እቲ ኩነታት ናቶም ከምቲ ኣቐዲማ ክገብሮ ዝቆነኹ ናብ ዝበኣሰ እምበር ናብ ዝሓሸ ይኸይድ የለን ማለት እዩ ካብቲ ዘጋጥም ዘለዎ ኩነታት ከዓ እቶም ኣብ ማዕስከር ትግራይ ዘለዉ እቲ ናይ ፀጥታ ኩነታቶም ካብ ዝኸፍአ ናብ ኣሰካፊ ደረጃ እንዳኮንደፁ ይኸይድ ኣሎ እዚ ከዓ እቲ ናይቲ ኩናት ዝፈጠሮ ባህርያዊ ፀገማት ምዃኑ ኩሉ ሰብ ርዱእ እኳ እንተኾነ እቲ ዘለዎ ኩነታት ግን ኣዝዮም ንሓደጋ ተቓልዕዮም ዘለዉ ብዘይ ናይ ድሕነትን ናይ ፀጥታን ኩነታት ይነብሩ ከም ዘለዉ ንኩሉ እቲ መነባብሮኦም ዝምልከት ከዓ ብዙሕ ሽግራት ይገጥሞም ከም ዘሎ ካብዚ ብዝሓለፈ ከዓ እቶም ናብ ኣዲስ ኣበባ ካብቲ ማዕስከራት ኣምጦም ዝኣተዉ ብዙሕ ማሕበረ ቁጠባዊ ፀገማት ተቓሊዖም ይርከቡ ኣቓልቦ ዓለምን ማሕበረሰብ ዓለምን ኤርትራዊ ሕብረተሰብ እውን ከምቲ ዝድለ ረኺቦም ክብል ኣይክእልን ምናልባት ወግሶታት ኣብ ሰዓት እዚ ይውሰድ ኣሎ ግን ከምቲ ዝድለ ኣይረኸቡን ኣሎ ማለት እዩ ስለዚ እቲ ብሓፈሻ ክንሪኦ ከለና ፖለቲካዊ ይኹን ቁጠባዊ ይኹን ማሕበራዊ ይኹን ጥዕናዊ ይኹን እቲ ኩነታቶም ኣሰካፊ እዩ ኣብዚ ሓደጋ ብዙሕ ሓደጋታት ዝወረዶም ስድራ ቤቶም ዝሰኣኑ ወለዶም ዝሰኣኑ ብዙሕ ናይ ዓመፅን በደልን መቕተልትን ማህረን ዝበፅሑ ዜጋታት ኣሎ እቲ ቁፅሪ ብዝሒ እዩ ስለዚ እቲ ዘለዎ ኩነታት ብእሲ እዩ ዘሎ ማለት እዩ ልዕሊ ኩሉ ግን እቲ ኣሸቓሊ ኮይኑ ዘሎ ሰዓት እዚ ነቶም ኣብ ማዕስከራት ትግራይ ብፍላይ ካመይ ዓይንን ዓዲ ሓሪሽ ይርከቡ እቲ ናይ ፀጥታ ኩነታቶም ከምቲ ቀጻሊ ዝፅሕፎ በቲ ዓቕሚ ዝሃበኒ ማለት እዩ ኣዝዩ እንዳሰከፈ ይኸይድ ኣሎ ማለት እዩ እቲ ኩነት ናይ ትግራይ እውን ካብ ቁፅሪ ወፃኢ እንዳኾነ ይኸይድ ኣሎ ከምቲ ንሪኦ ዘለና እቶም ኣብኡ ዘለዉ ሓይልታት ዝበኣሰ ኩናት ገጾም ይብሉ ስለ ዘለዉ ፅቡቅ ኣሎ ኢልካ ክትዛረብ ኣዝዩ ኣሰካፊ እዩ ራይት የቐኒለይ ብብዝሒ ስኻይ ካብቲ ቅድሚት ወፂኻ ብዛዕባኦም ትማጎድ ዘለኻ እሞ ብጀካ ኣብዚ ማሕበራዊ መራኸቢታት ንህዝቢ ምንጋር ካልእ ከብተን ኣህጉራውያን ውድባት ማዕፆ ብምክሕኳሕ ዝገበርኩሞ ፃዕሪ ኣሎ ዶ እንታይ ውፅኢት ኣምፅኡ ኸ እቲ ክግበር ዝቐነየ ፃዕርታት ሓደ ካብኡ እቲ ኣቓልቦ ናብቲ ማሕበረሰብ ዓለምን ኤርትራዊ ሕብረተሰብን ንምግባር እዩ ነይሩ ማለት እዩ እቲ ተበግሶ ምናልባት ምስ ገለ ሰባት ወይ ኣነ ወይ ናብቲ ናይ ሶሻል ሚድያ ተገይሩ ክኸውን ይኽእል እዩ በኣይ ማለት እዩ ግን እቲ ቀንዲ ዕላማ ናተይ ንዑ ዘግበረኒ ነቲ ህዝቢ ብፍላይ ነትናህና ማለት እዩ ዓይነቱ ንምኽፋት እዚ ፀገም እዚ ከም ዘሎ ብዛዕባ ሓለዋት ናይ ስደተኛታት ሰብ ከም ኣርእስቲ ሒዙ ክከታዓሉን ክዛረበሉን ብታሕ ንምምፃእ ክመያየጠሉን ከም ዘሎ ካብ ዝብል ዕላማ እዩ ኣብዚ ግዜ እዚ ከዓ ድሓን ዝኾነ ኣድህቦ ካብ ገለገለ ምሁራት ኤርትራውያን ተበግሶ ተወሲዱ ሓበሬታ ናይ ምእካብ መስርሕ ይካየድ ኣሎ ማለት እዩ በዚ መንገዲ እዚ ኣገባብ ኣቢልካ ከዓ ነቶም ፀለውቲ ዝበሃሉ ትካላት ንዕኦም ንምርካብን ንምብፃሕን ዝዓለመ ተበግሶታት ውሰድ ኣሎ ካልእ እውን ብውልቂ ይኹን ዝተፈላለዩ ጉጅለታት ብጥርንፋት ናይ ገንዘባዊ ድለባ መስራሓት ይካየድ ኣሎ እዚ ነባሪ ፍታሕ ከምፅእ እኳ ዝኽእል እንተዘይኮነ ነቶም ኣዝዮም ዝተሃስዩ ወገናት ግን ወላ መትከል እግሪ ክኸውን ዝኽእል ንሓደ ወርሒ ንክልተ ወርሒ ተወሓደ ናይ ክዳኖም ክኸፍለሎም ዝኽእል ክሕግዝ ይኽእል ኢልና ንኣምን ማለት እዩ እሱ ይግበር ኣሎ ኣብዚ ርዱእ ክኸውን ዘለዎ እንታይ እዩ ቀንዲ ዓንቃፅ ሓይሊ ኮይኑ ዘሎ ነቲ ኩነታቶም ብዝምልከት ኣብ ኢትዮጵያ ዘሎ ስርዓት ፌደራል መንግስቲ ናይ ኢትዮጵያ ማለት እዩ ምምሕዳር ኣብ ኣሕመድ ነተን ወሃብቲ ኣገልግሎታት ከም በዓል ዩኔስያር ኩና ካልኦት ትካላት ዘይመንግስታውያን ትካላት ከም ድላይን ንኸይሰርሓ ከም ድላይን ስደተኛታት ሓገዝ ንኸይበርክታት ቀዳማይ ዓንቃፅ ኮይኑ ዘሎ ንሱ እዩ ማለት እዩ ስለዚ እቲ ኤርትራዊ ሕብረተሰብ ብዝተፈላለየ መልክዕ ብቤተ ክርስቲያናት ይኹን ብመሳጊድ ይኹን ብዝተፈላለዩ ካልኦት ትካላት ይኹን ኣቢሉ ኣብ ልዕሊ እዚ መንግስቲ ፃውቲ ክሕድርን ዓመት ስድራ ቤቱ ደቁ ዜጋታቱ ደቂ ሓገሩ ክገብር በዚ ኣጋጣሚ ኢሉ በመሓላለፍ እቲ ተወሲዱ ዘሎ ተበግሶ ኣሎ ግን ንእሽተይ ጥራይ ክብል ዝኽእል ኢትዮጵያ ይዕንቅፍ እንተልዩ ንዕኡ ሞት ፀብጻብ ከሂብኩሞ ዲኹም እስኻትኩም ትነግሩና ዘለኹም ፀብጻብን እቲ መንግስቲ ኢትዮጵያ ዝነገረና ዘሎ ፀብጻብን በበይኒ ሕጂ ከምቲ ዝበልኩ እቲ ስራሕ ኣብ ምብጋስ እዩ ዘሎ ማለት እዩ እቲ ከም ፀብጻብ እቲ ዘጋጠመ ሓደጋታት ናይ ውሕስነቶም ዝምልከት መጻኢኦም ዝምልከት ካብኡ መፅናዕቲ ምግባር እንታይ ክኸውን ኣለዎ እቲ ክቐርብ ዝኽእል ሪኮመንዴሽንስ ንመንግስቲ ኢትዮጵያ ድክውሃብ ዘለዎ እቲ ቅድሚ ዘሎ ካልኦት ኣካላት ኣለዉ ከም በዓል ዩኔስያር ምናልባቶም ሒዞሞ ዘሎ ኣካላት ኣሕዋትና ኤርትራውያን ንሓንዱ ክነፍልጦ ስለ ዘሎም ኣብ መደብ ንምታ ናይ ስራሕ ምስ በፅሖ ክረአዩ ማለት እዩ ግን ከም ዝርዳእኒ እቲ መንግስቲ ኢትዮጵያ ክሰሚዑ ኢለይ ኣይኣምንን ንዕኡሲ ኤርትራውያን ስደተኛታት ቀዳምነት እዮም ኢለይ ኣይኣምንን ማለት እዩ ነተን ኣህጉራውያን ውድባት መፅናዕቲ ገለ ግዜ ድወስድ ስለ ዝኾነ እቲ ተኣኪቡ ደሎ ሓበሬታ ክሳብ ሕጂ ኣይበፅሖምን ማለት ድዩ እዚ ስኻትኩም ኣብዚ ማሕበራዊ መራኸቢታት ብፍላይ ስኻ ከዓ ዝነገርካና ሓበሬታ እኹል መበገሲ ክኸውን ይኽእል ነቲ ኣብ ልዕሊ ኤርትራውያን ወሪድ ደሎ ግፍዒ እዚስ ኣብ ማሕበረሰብ ዓለም ክሳብ ሕጂ ኣይበፅሐን ብዘለካ ሓበሬታ መሰረት ማለት እዩ
ዘለና ሓበሬታ መሰረት ጽብቕቲ ሕትያ እዚኣ ምክንያቱ ካብታ ቀንዲ ኣካታዒትን ንዓያ ብዙሕ ሕማቅ ስምዒት ዝፈጠረትለይ ንሳያ ንኣብነት ኣምነስቲ ኢንተርናሽናል ኩነታት ኤርትራውያን ኣመልኪቱ ኣብ ሕጻጽ ዘጋጠመ ናይ መቕተልትን ዓመጻትን ገበናት መስርሕ ጀሚሩ ነይሩ ነቲ መስርሕ ተጀሚሩ ክወፅእ እንዳተጎብኦ ፀብጻብ እንተዘይተጋገየውን ቅድሚ ናይ ኣክሱም ፀብጻብ ክወፅእ ዝግብኦ ፀብጻብ እዩ ነይሩ ሒዝዎ ስቂልኩም ዘሎ ብዝኾነ መንገዲ ኣነ ክበፅሖ ክኢለ ኣለኹ ማለት እዩ እቲ ኣብ ሂማን ራይትስ ዎች ዝበሃልካ ኣብ ቀርኒ ኣፍሪካ ዘሎ ክፋል ማለት እዩ ንሱ እውን ዳታ ኣኪብ እዩ እቲ ዳታ ምናልባት ወዲ ወዲያ ምንታይ በፅሑ ኣይፈልጥኒ ሕጂ ኣብዚ እንታይ ኮይኑ ዘሎ ኤርትራውያን ስደተኛታት ካብቲ ስእሊ ካብቲ ትግራይ ዘሎ ብሓፈሻ ስእሊ ንክወፁ ዝስራሕ ዘሎ ማለት ከም ፕራዮሪቲ ኮይኑ ዝሰብ ዘሎ ማለት እዩ ብሳዕት ከም ቀዳምነት ኣይረኣይን እዮም ዘሎ ትዝሕዝን ነገር ማለት እዩ ትወሪዱ ዘሎ ገበናት ብቁፅሪ ይኹን ብዓቐን ብዙሕ እዩ ማለት እዩ ኣነ ግን ንሰብ ብዓቐን ወይ ብቁፅሪ ኣይልክዖን ሰብ ሰብ እዩ ማዕረ ክብረት ኣለዎ ኢለ ዝኣምን ስለዚ ማዕረ ኣድቦ ክወሃቦ ማዕልዎ ክወሃቦ ምግባእ ነይሩ ግን እዞም ትካላት እዚኦም ነቲ ናቶም ኩነታት ክሳብ ሕጂ ኣብ ሰዓቱን ኣብ እዋኑን ኣድረስ ክገብሮ ዝግባእ ኣድረስ ኣይገብርዎን ኣለዎ እዚ ከዓ እቲ ኤርትራዊ ሕብረተሰብ ክነቕሓሉን ክሓተሉን ዘለዎ ክሰርሓሉ ዘለዎ ነገር እዩ ስለምንታይ እዩ እቲ ድምፆም ክዕፈን ተደልዩ ስለምንታይ እዩ ጉዳይ ንቅድሚት ከይመፅእ ዝግበር ዘሎ መን እዩ ኣብዚ ዝነጥፍ ዘሎ እዚ ኩሉ ክሕተትን ክስርሓሉን ዘሎ መልሲ ክርከበሉ ዘሎ ነገራት እዩ ምክንያቱ ኣነ በትበፅሐ ዘለኹ ቀሊል ቁፅሪ ወይ ቀሊል ሰብ ኣይኮነን ጠፊኡ ዘሎ ዋላ ዝጠፉ በማይ ዝቁፀሩ ሰባት እውን ኣለዉ ሃለዋቶም ዘይፍለጥ ማለት እዩ ካብቶም ዝሞቱን ላዕሊ ስለዚ እዚ ደሎ እቲ ኩነታት እታ መሓዝ እታ ጉዳይ ናብ ብርሃን ዘይምምፃእ ከዓ ምስጢር ኮይናት ንዓይ ሰብ ሰዓት እዚኣ ብፍላይ ኣምነስቲ ኢንተርናሽናልን ሂማን ራይትስ ዎች ከምዚ ትብለን ዘለካ ኣምነስቲ ኢንተርናሽናልን ሂማን ራይትስ ዎች ናይ ጉዳይ ስደተኛታት ኤርትራውያን ክቃል ሓይደለይዎን ኣለዉ ዓንቂፆም ኣለዉ ኢኻ ትብል ዘለካ እሞ ብዛዕባኡ ምናልባሽ ኣብ ተጨበጠ ሓበሬታ ምስ መፀ ክንመለሶ ኢና እቲ ነዚ ክቃለስሉ ዝግብኦም ኤርትራውያን ጉዳይ ኤርትራውያን ስደተኛታት ብቀዳምነት ክቃለስሉ ዝግብኦም ኤርትራውያን ግን ኣብ ካልእ ፖለቲካዊ ምግምማዕ ኣትዮም ገሊኦም ደገፍቲ ናይቲ ኣብ ኤርትራ ዘሎ ስርዓት ምስ ባንዴራ ኢትዮጵያ ክስዕስዑ ገሊኦም ከዓ ደገፍቲ ናይ ሕወሓት ኮይኖም እሶም ባንዴራ ሕወሓት ዳሓዝኹ ክድብሉ ይረኣዩ ኣለዉ እሞ እንታይ ስከርእቲ ካዚ ኩነታት እዚ ሓደ ካብቲ ምክንያት ኮይኑ ዘሎ ኮይኑ ስማዕና ኣነ ያ እዚ ሓደ ካብቲ ቀዳማይ ኮር ወይ ከዓ ማእከል ሕመረት ናይቲ ሓደ ካብቲ ሽግራትና ኮይኑ ዘሎ እዩ ንሱ ቀንዲ ክብል እኳ ኣይክእልን ቀንዲ ናይቲ ሽግራትና ኣብቲ ኣብ ኤርትራ ዘሎ ስርዓት እንዲ ግን እዚ እውን ሓደ ብፍላይ ነቲ ኣብ ደገ ዘሎ መላጉም ናይቲ ቃልሲ ውሽጢ ዓዲ ዝህሉ ዝግባእ ክኸውን ዝግባእ ማለት እዩ እቲ ቀዳማይ ሽግር ኮይኑ ዘሎ እዚ ማለት እዩ እዚ ምግምማዕ እዚ ከዓ ብኸመይ ማዕቢሉ ስለምንታይ ኣብ ዝበፅሑ ብዙሕ ዝርዝራት ዘለዎ እኳ እንተኾነ ምናልባት ገለገለ ነጥብታት እንዳቀስቀስኩ ከብርሆ ፍትን እየ እዚ ምግምማዕ እዚ ተሓሳስባ እዚ ከዓ ነቲ ሕብረተሰብ ናብ ካልእ ዘይድለ ኣንፈት ከምርሖ ይኽእል ኣሎ ማለት እዩ ምናልባት እውን ብዙሓት ነቲ ስርዓት ዘይድፉ ወይ እውን ኣብ ደንበ ፍትሒ ዘየለዉ ብሳይለንት ማጆሪቲ ዝፍለጡ ከዓ ሓደ ካብቲ ባእታታት ደንበ ፍትሒ ዝበሃል ከም ኣነ እውን ኣባል ናይ ደንበ ፍትሒ ንከይፅመርዎ ዝገብሮ ምክንያት ዝቐርብ እዚ ማለት እዩ ኣብ ሰዓቱን ኣብ ግዜኡን ከዓ ብዝግባእ ኣድረስ ኣይኮነን ሕጂ እቲ ናይ ደንበ ፍትሒ ኣነ ኣብ ውስሎ ዘለኹ ኣብ ኣተወኪረ ከዓ ኣብቲ ኣነ ዘለኹ ወይ ክዛረብ ዝደሊ ማለት እዩ ደንበ ፍትሒ ኣብ ዝደሓለፈ 15 ዓመት ዳሓንበሎ እቲ ካልእ ቁፅሪ ንግደፎ እቲ ክገብሮ ዝግባእ ነገራት ገይሩ ዶ ክንዲ ክምጠጦ ዝግባእ ተመጢጡ ዶ ኢልና እንተሓቲትና ኣነ ብወገነይ ዝተገብረ ነገራት ኣሎ ግን ከምቲ ክምጠጦ ዝግባእ ተመጢጡ ከምቲ ክሰርሖ ዝግባእ ሰሪሑ ኣይብልኒ ነዚ ደንበ ፍትሒ ዝበሃል ወይ ከዓ ናይ ተቃውምቲ ዝበሃል ትካል እዚ ሓደ ልሙስ ሃገራዊ ጠባይ ዘይ ፋሕፋሕ ዝበለ ተሓሳስባት ኣለዎ ፋሕፋሕ ዝበለ ዘይተጠርነፈ ሓሳባት ዘለዎ ንክኸውን ብውሽጢ ዓዲ ዘሎ ሓይልን ናይ ደገ ሓይልታትን ሰሪሖም ልዮም እቲ ውፅኢት ከዓ ንሪኦ ኣለና ማለት እዩ ኣብቲ ውሽጢ ሕብረተሰብ ኣትዩ ናይ ምግምማዕ ምልክታት ዘሎ መንፈስ ከርኢ ይኽእል ኣሎ ማለት እዩ ንኣብነት እቲ ኣብ ትግራይ ዝነበረ ሓይሊ ወያነ ወይ ሕወሓት ዝበሃል ኣብ ሓደ ናይ ዓሌት ተኮር ዝገበረ ፖለቲካዊ መስመር እዩ ዝኽተል ነይሩ ምናልባት ብዙሓት ኤርትራውያን ነዚ ከም ክስታይ ኣየስተውዕልዎን እዮም እቲ ናቱ ሳዕቤናት ከዓ ኣብዚ ደንበ ፍትሒ ይረአይ ማለት እዩ ስኻታ እዩ ሓደ ኣብ ዓሌታዊ ኣተሓሳስባ መሰረት ዝገበረ ፖለቲካዊ ኣካይዳ ልክዕ እቲ ናቱ ሜንታሊቲ ሒዝካ ብምኻድ ዘሎ ዘረባታት ዘሎ ስምዒታት ኣብዚ ደንበ ፍትሒ ይረአይ ማለት እዩ ካልእ እቲ ናይ ደንበ ፍትሒ ፀገም እንታይ እዩ ዓማፅን ዓይነት ፖለቲካ እዩ ዝኽተል ዓማፅን ምናልባት ኣብ ቃልሲ ዓማፅን ክትብል ከለኻ እቲ ናይቲ ሽዑ ዝነበረ ናሬቲቭ እንታይ እዩ ህዝቢ ዝነበረ ፖለቲካዊ ሓይሊ ኢትዮጵያ ናይ መንግስቱ ብኣምሓራዊ ሓይሊ ዘዕብለል እዩ ዝበሃል ኣተሓሳስባ ስለ ዝነበረ እቲ ስእሊ ዝነበረ ኣብቲ ሕብረተሰብ ዝነበረ ስእሊ እቲ ዓማፅ ዝበሃል ኣምሓራ ዝበሃል ሕብረተሰብ እዩ ነይሩ ማለት እዩ እቶም ናይ ሽዑ ፖለቲካውያን ሓይልታት ንምንታይ ከምኡ ገይሮሞ ንዕኦም እዩ ዝምልከት ንክጥዕሞም ነቲ ህዝቢ ሞቢላይዝ ንምግባር ድም ከምኡ ገይሮሞ ወላስ ብዘይፍላጥ እዩ ወላስ ናይ ባሓቂ እዩ እዚ ታሪክ ተመራመርቲ ተመራሚሮም ክረኽቦ ዘሎ መልሲ ኢለ ይኣምን ግን ኣብዚ ሕጂ ሰዓት ካብ ናይ ኤርትራ ፖለቲካ ከምኡ ዓይነት ስምዒት ዘለዎ ደንበ ፍትሒ ዘለና ኢለ ዝኣምን ኣነ ንዓና ግን ብርግፅ ዓማፅን ኣብ ኤርትራ ዝዕምፅ ሕብረተሰብ ወይ ዝተዓመፀ ሕብረተሰብ ኣሎ እዚ ክምለስ ዘሎ ሕቶ እዩ ንሕና ፖለቲካዊ ፀገም ኣለና ብርግፅ
እቶም ነቲ ፖለቲካዊ ትካላትና ሒዞም ነቲ ስርዓት ሒዞም ፖለቲካዊ ስልጣን ሒዞም ነቲ ሕብረተሰብ ቁልቁል ኣፍ ዝተኽልዎ ዘለዉ ከዓ ኣካላት ናይቲ ሕብረተሰብ እዮም ውሉድ እዮም ትማል ኣብ ሜዳ ተቃሊሶም እቲ ሃገራዊ ናጽነት ናይቲ ሃገር ኣበርክቶ ዝገበሩ እዮም ስለዚ ብኸመይ መለክዒኡ ዓማጽን ናይቲ ዓማጽን ፖለቲካ ክህሉ ዝድለ ዘሎ ብኤርትራ መን ዝዕምጾ ዘሎ ኣብ ኤርትራ ፖለቲካዊ ጸገም እዩ ዘሎ ኢለ ዝኣምን ኣነ ኣብ ኤርትራ ግን ዓማጽን ናይቲ ዓማጽን ጸገም ኣሎ ኢለ ኣምን ዓማጽን ተዓማጽን ክትብል ከለኻ ሓደ ብዙሕ ስእሊ ኢለ ዝኣምን ሓደ ሓይሊ ወይ ሓደ ሕብረተሰብ ወይ ሓደ ሶሳይቲ ኣብ ልዕሊ ሓደ ሕብረተሰብ ብሓይሊ ተጽዕኖ ፈጢሩ ፖለቲካዊ ስልጣን ምዝጭብጥ ኢኻ ነዚ ዓይነት ፖለቲካዊ ተበግሶ ወሲድካ ክሰርሕ ትኽእል ኢለ ዝኣምን ማለት ስለዚ ሓደ ካብቲ ዝሪኦ እዚ ትጸገም ካልእ እቶም ኣብዚ ዘለዉ ኤርትራውያን ምሁራት ዝበሃሉ ፖለቲካውያን ዝበሃሉ ኢንተሌክቹዋልስ ዝበሃሉ ነዚ ደንበ ፍትሒ ከምቲ ዝግባእ ቀሊሶም ከኺልዎ ስለ ዘይከኣሉ ሕጂቲ ተፈጢሩ ዘሎ ናይ ክልተ ጫፋት ወይ ናይ ፖላራይዜሽን ናብዚ ደንበ ፍትሒ ናብቲ ተቃውምትን ዝበሃል ክምዕብል ክኢሉ እዩ ማለት እዩ ምክንያቱ ንስኹም ናይዚ ሳይድ ኢኹም ንሕና ከዓ ናይዚ ሳይድ ኢና ዛ ዓይነት ኣካይዳ እዩ ዝኽኢሉ ማለት እዩ እቲ ሕቶ ግን ከምኡ ክኸውን እንዲ ዝግብኦ ማለት ኣብዚ ደንበ ፍትሒ ብዙሕ ክልዓል ዘይግብኦ ዛዕባታት ይለዓል እዩ ብዛዕባ ትግራይ ትግርኝ መፅእ አንድነት መፅእ ዝተፈላለዩ ሓሳባት መፅእ መንእሰይ በረኸት ቅሩብ ምእንቲ ከይትገፍሓና መንጎድኻ ትወካ ኦኬ እዚ ኩሉ ተባላሊዑ ኩናት ተገይሩስ ሕጂ ካልእ መልክዕ ናይ ኣሰላልፋ ንርኢ ኣለና ትክክል እዚ ኣሰላልፋ ከምቲ ዓንቶ እዩ ዝጠቐስኮ ገለ ነቲ ናይ ኢትዮጵያ ሓይሊ ማለት ዝኾነ ጉጅለ ክንብል ንኽእል ኢና ግን ምስቲ ማእከላይ መንግስቲ ኮይኑት መንግስቲ ኤርትራን ደገፍቱን ኣብቲ ሓደ ኩርናዕ ኣሎ ተቃወምቲ ምስ ናይ ወያነ ወይ ሕወሓት ተበዲሉ ድብሉ ምስ ህዝቢ ትግራይ ሓዊስካ ማለት ከዓ ካልእ ጉጅለ ኣሎ ህዝቢ ኤርትራ ኣበይ ረብሕኡ ኣብኡ ስከነተኩር ጽብቕቲ ሕትያ ህዝቢ ኤርትራ ረብሕኡ ኣብ ሃገራዊ ጉዳይ ምስ ዝገብር ጥራይ እቲ ሃገራዊ ጠባይ ዘይብሉ ደንበ ፍትሒ ዘብለን ዘሎ ምክንያት ሓደ ንሱ ናይ ማለት እዩ ምክንያቱ እንድሕር ደንበ ፍትሒ ይኾንካ ኣነ ሕጂ ደንበ ፍትሒ ጥራይ ፍጃጅ ክገብር ዝኽእል ስለምንታይ እሱ ዝያዳ ማይልስ ካብቲ ኣብቲ ናይ ደይ ፍትሒ ዘሎ ኣካል ክኸይድ ዘሎ ካብቶም ደገፍቲ ናይቲ ስርዓት ዝበሃሉ ማለት እዩ እዚ ዝፈጠሮ ናይ ጽልኢ ናይ ዓማጽን ዓይነት ኣካይዳ ፖለቲካ ብዝሓለፈ 15 ዓመት ከዓ እቲ ጋፍ ኣግፊሕዎ እምበር ከጽውዕ ኣይከኣለን ማለት እዩ ስለዚ እቲ ኣብ ዋዓደ ዘሎ ኤርትራ እቲ ዝበዝሕ ኤርትራ ወይ ተሰቂሉ ዘሎ ከዓ ነቲ ኩነታት ከምቲ ክኾነ ዝግባእ ዝደልዮ ማለት እዩ እሱ ሕጂ ኣብ መንጎ ተቐርቂሩ ተሪፍሎ ማለት እዩ ስለዚ ህዝቢ ኤርትራ ዝደልዮ ሃገራዊ ጠባይ ፖለቲካዊ መስመር ከይመፀ ኣብ ኤርትራ ለውጢ ክመፅእ ድብል እምነት የብለይ ንኣብነት እዚ ሕጂ ንሪኦ ዘለና እንታይ መሲልክ ንኣብነት ሓንቲ ታሪካዊ ምዕባለ ክነግር ተኮይነ ኣብ 1950ታት መጀመርታት ናይ ፌደሬሽን ኩነታት ክጋጥም ከሎ ሓንቲ ካብተን ነጥብታት ኣብቲ ታሪካዊ ፍጻመ ኣነ ብዝበፃሕዋ ማለት እዩ እቲ ዘይምስምማዕ ናይ እቶም ክልተ ሃይማኖታት ትካላት ኣብቲ ሃገር ዘለዉ ናይ ከበሳን ናይ መታሓትን ዓይነት ፀገማት ነይሩ ማለት እዩ እቲ ከፃሪ ዝመፀ ምርማሪ ሽማግለ ሓደ ካብቲ ነጥብታት ዝረኸቦ ንሱ እዩ ነይሩ ስለዚ ናብቲ ፌደሬሽን ንክትኣቱ ዘኽኣላ ሓደ ምክንያት እንታይ እዩ ምስማዕ ናይቶም ሽዑ ዝነበሩ ኤሊትስ ናይ ኤርትራ ማለት እዩ ሓደ ካብቲ ባእታታት እዩ ልክዕ እዚ ታሪካዊ ምዕባለ እዚ ከዓ ናዊና ንምለስ ዘለና ንሕና ሕጂ እዚ ኩነታት እዚ ሽዑ እንታይ ወሊዱ ኣብቲ ግዜ ኤርትራዊን እኮ ናይ ብሓቂ ስጡን ፖለቲካዊ መስመር ነይሮም እንተዝኾኑቶም ናይቲ ግዜ ኤሊትስ ኣብቲ ዝዓተወ ናይ 30 ዓመት ሰውራዊ ደምነት ደይክንኣቱ ተኽእሎ ነይሩ ማለት ኢለ ይኣምን እያ ማለት እዩ ከም ሰብ እዚ ሕጂ ትኽየድ ዘለካ ናብኡ ገፅ እዩ ዝኸይድ ዘሎ ናይቲ ሓደ ጫፍ ሒዝካ እንድሕር ትኸይድ ኮንካ ኣብ ኢትዮጵያ ብዙሕ ናይ ኢትዮጵያ ፖለቲካ ብዙሕ ፀገማት ዘለዎ እዩ ስለምንታይ ደንበ ፍትሒ ኣብቲ ናይ ኢትዮጵያ ፖለቲካ ኢዱ ክእቱ ዝደል ዘሎ ኣይርዳእንን እያ ኣብ ኢትዮጵያ ፖለቲካ ኢድካ ክትእቱ ትኾንካ ንዕኦም ከተዓራርቆም ዝኽእል ከቀራርቦም ዝኽእል ጥሪኻ ትገብር ንኣብነት ንወያነ ንሕወሓት ምድጋፍ ማለት ኣብ ኢትዮጵያ ንወያነ ከም ቀታሊኦም ከም ሓራዲኦም ዝፈልጦ ብሚልዮናት ዝቁፀሩ ሕብረተሰብ ኢትዮጵያ ኣለዉ ኣውቶማቲካሊ ምዞም ሰባት እዚኦም ኢኻ ፅልእ ትኸፍል ዘለካ ማለት እዩ ንወያነ ምድጋፍ ማለት ካልኣይ ህዝቢ ኤርትራ ንወያነ ከም ፀላኢ እዩ ዝፈልጦ በቃ እቲ ናሬቲቭ ከም ፀላኢ እዩ ሕጂ እቲ ደንበ ፍትሒ እንታይ ክገብር ፈቲኑ ብዝሓለፈ 15 ዓመት ህዝቢ ኤርትራ ምስ ወያነ ከተዓርቆ ይፈቲኑ እዚ ክኸውን ዘይነበሮ ክግበር ዘይነበሮ ነገር እዩ ወያነ ሓደ ፖለቲካዊ ትካል ንህዝቢ ኤርትራ ምስ ወያነ ከተዓርቆ ምፍታን ማለት ኣብ ገዛ ርስካ ነፍሲ ቅትላት ምፍፃም ማለት እዩ ሕጂ ፅቡቅ ትሓስብ ፅቡቅ ትብዛምፂኻ ዘለኻ በረኸት ንኣብነት ህዝቢ ኤርትራ ፀላእቲ ምረፅ ይድበሃል ዘሎ ዋላቶም ሕጂ ናይ ኢትዮጵያ ሓይሊ ተባሂሎም ወይ ኣብ ስልጣን ዘለዉ ወይ ዞም ኣብዚ ሰልፊ ንሪኦም ዘለና እውን ህላዊ ኤርትራ ዘይደልዮም ስለዚ ምስ ክልተ ፀላእቲ ካብ ክልተ ፀላእቲ ክመርፅ ዘለዎ ግድን ክሓልፎ ስለ ዘለዎ ፀግዒ ክህልዎ ስለ ዘለዎ ወይ ካብዞም ክልተ ፀላእቲ በይኑ ኮይኑ ክገብሮ ዝኽእል ነገር ካሎ ድዩ ህዝቢ ኤርትራ ቅድሚ ሕጂ በይኑ ዝገብሮ ነገር ነይሩ ምክንያቱ ንዓና ሓደ መወከሲ ወይ ብሉፕሪንት ኣለና ከም ኤርትራ ንስኻ እንታይ እዩ ነቲ ኩሉ ዝነበረ ፖለቲካዊ ሓርጎፅጎፅ ናይ 60ታት ናይ 50ታት ሓሊፍና ናብ ሓደ ሃገራዊ ኣጀንዳ ተሰጋጊርና ሰውራዊ ቃልሲ ተጀሚሩ ድሕሪኡ ከዓ ኤርትራ ትበሃል ሃገር ክነምፅእ ክኢልና ኢና
حجزين عنا حدا عامل موكسي تاريخه في التسامي سلمنتاي نتزلنا هجراوي تجمع بساعات زغم فتح تقنك زلكا دحلف كاتو مكريها توكس نعملت كم عملت كده أصل كجرمن دحر هتلر مودا أنسي كالتيفهم تسيام سلمنتاي تسألوا مخناتك تكالنا يمهنا تعامل يرومي عفلت أني يرومي كلمة هتلر ممتونا بسلطان مالتي تزي تنا بوليتيكا وتجمعنا هتلر مستعلي كالتيفهم أوتوماتيكلي نبحنت بالتك هاجر كورو عيتشجرون مالتي لك عن هنا بوليتيكاوي شجر كم فتح له نخيل بوليتيكاوي تمكرو علنا سقطايو سينايسوس نحمسات بوليتيكا حلفنا قال ستقالسنا هاجر همتينا أبسعات زي كابزوم أبي إثيوبيا زلوا حيلتات نت أخوينا بجزء رأسنا حرية بوليتيكا أكايدنا شجرنا هنفتح نخيلنا إلى 100 500 تمامنا كمان تعدلنا عناس كل جزء دلون برحوني اتنا هنا تاجا من تايو أبي إثيوبيا زلوا بوليتيكا تاجعي كنحس نفتنا لنا إذا تاجع زم محاز مفتان كأني نستفعل اللي أكلتها بإرتراز زلوا حكم مالتي أب كل تيجمع مع ماله تزي قدنا يكون إن إحنا خنمرت أبي إثيوبيا زلوا أبي إثيوبيا تخنمرت عن نخيل نسلامن مرقق عن نتهاجر كنحجزوا لهم نخيل بايتان تفتيرهم كتحجزهم ميليت كتجبرهم وين كتشنقلهم تريح تخيل كم قربت هاجر كم حد عبرة السب كم حد قربات ولا حبرك نقولون نخيل مالتي تزي عميريشن كنقرب نخيلنا كابزوات أجن نأتيبيا بوليتيكا نحنا كاب قدرنا كاب عقمنا نلعلي مستزلنا حجرا وعقمنا بساعة الزمالتي زي دمت راديو إيراناي علم بشركنات يتسرح اطرف نحنا دخاتات هاجرات كساحجي تمسيحنا زي ندرر ولا تنرخبات دبهلاون كل غزيه صقعن حاجزن يندليا نا إرترا خناتات كاونا إثيوبيا خناتات فليخا خطريو تخيل ليخا خوننتاو ديو حدا نجر كيتفتنا كون يا كوني خنبلا نخلينا كم تقبل قول صصنا قديمها عبتز نبرنا هنا بوليتيكاوي تاريخ زحلفه وينكو درجة دبزحتي قالسنا حزب إرترا بجزاروش تعمامين زقبوري مالتي نعم نسي كابي تبي أنت عين ترتيح مثلنا زقل هجراو سقات مثلنا خلي بساعات زي أبي تبي أن جزاروسهم أبي بوليتيكا وتجمع قات إمام الله بساعات مالتي على أخول زقون عيه جزالهم سزي نحنا تي كوننا كفرحنا زقل كابي تبي هجراو تامز مثلنا تراي ليز أمن مالتي ندهر هجراو تكابي تبي مثلك خمسة كيل تأمن كونكا نبحك استتصنع هجراو تكمثلك ندهر كم ديك كيل تأمن كونكا نمنتاي نجزارس أيوة جزاخ تجبر زي تخل نمنتاي بومزلو حيلتها سايد تجبر زد الله مالتي أنا كم نفسي كوننا تراي كونس ملو كوننا تاونت على ويل زعمن من البعض كا مزوم حيلتات كا تصير حلو تغل استوصلنا درجاتها بمصنعتي بصوت يستقبل مالتي تصير تغليها كل نجار كا أبو أطلق كابون تمركز كازجبر بوليتيكا كن حدا جميع اللي زعمن نعنا كم حلسة حجب في اللي إذا نايتمال سلفي في أب واشنطن دي سي انتري خايو ولا بكلا هجراتون اتنا إرترا قداب تنا إثيوبيا قداي وشتاتيو نبوليتيكا مخسب ديو نخال دلاينا يخنبلو نخيلينا نتي إرتراو جن نتنا بحكي إرتراو هجراو إرتراو جن قطعوا كم وعينة سلفي مرأيو بزعبازي كينو قطع زخيد سقات الرأي كادو ولا كبوليتيكا وحلكي أي حلفني دبل جم يزلكا كم تقبلوا تصرح ولا زي تنا حي سقات هاي الرأيني سلمتاي سقات هاي الرأيني أبي إثيوبيا نبعلهم زي تفتح عبيتي هجراوي أجندات هتلو إثيوبيا نبعلهم تايم كونوا كم حنتي إثيوبيا قصلوا ديهم ويكفلالو ديهم كفاتحوا ديهم ناي مريت حطوا لهم نبعلهم إساس ناي إرترا قداي فليخو حزو يدلي لنك قدم نجيرنايو المسألة ساعمت نجيرنايو حجونكم يتقبر دلو ناي إرترا قداي كم إثيوبيا خمزي في الليل قبرو زلومو إذا حدا جنيا دا يكونن إدبل الله أنا أتي إساس حيزو زلو من قدي زوسقوم سبات اللو أبز زلك ريتي سمع دلي وتصبغ الله في جنا أنا فأنت يبلا له إساس حيزو زلو من قدسي وين تزوبا ينقولوا على حوقة وانبر نبين أني إرترا كخسياز النجار عير عينني سلامنتاي حيزو زلو من قدي يكون عيكونن نبعلم إثيوبيا تزغتل وزلو من قدي سيسايد علي سازي مثلا نخيل حدا جنا نعنا نحنا كبز حدا جاز نوت أقول نخيل من قدي بستقى وين نتي قربا بتنا حجرات بعلي إثيوبيا بعبي مالتي نرجع قالوا نخيل جنتايو كالتفنا قداي جزانا يجزانا مس نجبرينا حجراو بايتو سرعة مس جمر قوام مستقل جزاء من سريح جبر نتزب السامع من قسم مستقل تي بوليتيكا وصلت عن حزب مزور تي عبي تبقى زلوا خناتات بمتقنوين نبدأ حنزقون أستاك من الاستخدام الويل عمني زي سياس زخدوا زلوا من قد جن وين كلها ناي قد فعلنا نحنا مسؤول حويس مالتي نيرترا نبينا زد فعل عبنت جن أي رأيني عند حرقهم وين قعدت متفقت بس حدش ريت بوليتيكا في زبا فتر مالتي حدش بزح نجارات في التر مالتي سيزس وين سؤالنا هنتفهم بيننا كم حاجة نحنا أقصى نقول لا يرعيني نزجن حجوين عدل علينا جزيل لنا كفتقال أجندات ديستراكت بيكونا استفر اللي حسابات كإنجدنا أو ترى فوكس بمبا
ሃገራዊ ጉዳይና ብምፍታሕ ጥራይና ክንሰርሕ ዘለና እዚ ከዓ ዋላ ንጎረባብትና ንሰላምን ንጥዕናን ኢለ ዝኣምን ቅድሚ ሕጂ ኤርትራ ኢትዮጵያ ንምድሓን ያወጋ ከፊላ ዋላቲ ገድሊ ዋላ ብመሰረቱ እንተሪኢኻ ንህላወ ኢትዮጵያ ኩሉ ግዜ ኤርትራ ዋጋ ድኸፍ ኢትዮጵያ ድሒኖም ኤርትራ ክጥፍዋ ወይ ትጉድኣት ናብ ኤርትራ ጥራይ ክኾነሉ ዘይክእል ምክንያት ታያሎ ቅድሚ ሕጂ እውን ከም ዝረኣናዮ ዋላት ማሕበረሰብ ዓለም እውን ኢትዮጵያ ንምድሓን ንኤርትራ ገንሸል ዝገብራ እዚ ተሓዲሱ ኣይረኣየካን ኣሎ እንታይ እቲ ናይ ምዕራባውያን ፖሊሲ ኩሉ ግዜ ኣብ ዝኾነ ሃገራት ካብ ገዞም ወፃኢ ምስ ናይ ፀጥታን ረብሓን ዝተኣሳሰሪ ማለት እዩ ኣብ ኤርትራ ሓደ ትርኑዕ ዝኾነ ፖለቲካዊ ሓይሊ ወይ ፖለቲካዊ ትካል ክሳዕ ዘይተሃነፀ ገንሸል ምዃንና ኣይክተርፈናኒ ማለት እዩ ምክንያቱ ንሶም ኩሉ ግዜ ትዝወስድዎ ስጉምቲ ወይ ፖለቲካዊ ስራሕ ተበግሶ ኣብቲ ቦታ ነቲ ዕላማኦም ነቲ ሓሳባቶም ብዝግባእ ዕዮገዞም ክሰርሓሎም ዝኽእል ኣካል እዩ ዋላ ንኢሳያስ እኮ እንድሕር ሪኢና ብምሉ ናይ በዓል ኤውሮፕያን ዩኒየን ወይ ናይ በዓል ኣሜሪካ ካይዳ ዝፀንሐ እንታይ እዩ እቲ ዞባ ናብ ካልእ ሓደገኛ ኣንፈት ንኸይከይድ ኣብቲ ስልጣኑ ንክፀንሕ ሲ ኣማራፂ ሳይነበሮም ማለት እዩ ብሓፂሩ እቲ ዘሎ ደንበ ፍትሒ ዝበሃል ካብ ብፍላይ ናይ ኤርትራ ጉዳይ ከም ኣማራፂ ኮይኑ ከም ብቑዕ ተወዳዳሪ ሓይሊ ኮይኑ ነተን ካልኦት ሃገራት ዓለም ኣክተርስ ናይቲ ዞባ ማለት እዩ ስለዘይቀረበ ንኤርትራ ሓድሽ ሓይሊ ክፍጠረላ ክሰርሑ ኣይክእሉን እዮም ምክንያቱ ኣብኡ ዝፍጠር ጂኦፖለቲካዊ ፀገም ብምሉእ እቲ ዞባ ጥራይ ዘይኮነስ ወላ ነዚ ናይ ኤውሮፓ ክትንክፎ ስለዝኽእል ብዝተፈላለየ መንገዲ ማለት እዩ ንኣብነት መስመር ቀይሕ ባሕሪ ኣሎ ካብ ቻይና ንኤውሮፓ ዝመፅእ ናይ ትሪልየንስ ንብረት ብኡ ዝሓልፍ ዓመታዊ ማለት እዩ ናይ ስደተኛታት ጉዳይ ኣሎ ብዓብዩ እቲ ዞባ ወይ ናብ ካልእ ዝተገደደ ናይ ፀጥታዊ ክስታት ክሰጋገር ስለዝኽእል ነዚታት ኩሉ ኣብ ግምት እቲኻ እቲ ንዕኦም ኣብኡ ቀዳማይ ዝሰርዕዎ ናይ ፀጥታን ረብሓን እዚአን ክልቲአን ነጥብታት ነዚአን ከማልሎም ዝኽእሉ ሓይልታት ከዓ ኩሉ ግዜ ክድግፍዎ እዮም ማለት እዩ መን ይኹን ብዘይገድስ ንሕና ከዓ ተወዳዳሪ ሓይሊ ዝኾነ ንዕኦም ከእምኖም ዝኽእል ብቕዓት ዘለዎ ሓይሊ ክንሰርሕ እንተኽኢልና ምዕባይ ምንኣስ ናይ ኤርትራ ፋክተር ኣይኮነን ወይ ንኤርትራ ብፍሉይ ገንሸል ዝገብሩላ ንኢትዮጵያ ዘፍቅሩላ ምክንያት የብሎም ንሶም ኩሉ ግዜ ምስ ረብሐኦም እዩ ዝካየድ ነገር ማለት እዩ ንኣብነት ሕጂ ናይ ሱዳን ተሪእና ድሕሪ ምምፃእ ሓምዶክ ናብ ስልጣን ኣሜሪካ ብዙሕ ተበግሶታት ብምውሳድ ምስቲ መንግስቲ ፅምዶ ትገብራላ ብዙሓት ሃገራት እውን ፅምዶ ገብራ ኣለዋ ናበይ ክበፅሕ ምናልባት ኣብ ኢትዮጵያ ዝፀንሐ ናይ ቀርኒ ኣፍሪካ መልሕቕ ናይ ኢትዮጵያ ዝብል ኣምር ናብ ሱዳን ክግዕዝ ይኽእል እዩ ማለት እዩ ስለዚ ፍሉይ ክራይቴርያ የለን ኤርትራ ገንሸል ንክትከውን ኤርትራ ገንሸል ንክትከውን ዘግብራ ፀገም እቲ ኣብ ኤርትራ ዘሎ ፖለቲካዊ ስርዓት ጥራይ ናብ ኢሳያስ ካብ ናፅነት ድሕሪ ምምፅኡ እቲ ዝነበሮ ናቱ ትዕቢትን ናይ ፐርሶናሊቲ ፀገምን ምስ ብዙሓት ሃገራት ዓለም ኣብ ግርጭት እትይዎ እሶም ከዓ ምስኮነ ዓይነት ሰብ ክሰርሑ ድሌት ስለዘይብሎም እቲ ፖለቲካዊ ስልጣን ናብ ኢትዮጵያ ገፁ ከይዱ ናብቲ ብመለስ ዜናዊ ዝምራሕ ዝነበረ ማለት እዩ ስለዚ ኩሉ እቲ ኣምርሲ ኣብቲ ብቕዓት ናይቲ ትካል ትገብሮ ፍቲ ሃገር እዩ ኣነ ወዳም እዚ ኢትዮጵያ ዓባይ ሰፊሕ መሬት ዘለዋ ልዕሊ 100 ሚልዮን ዘለዋ ድብል ፅውፅዋ እዩ ባህላ ኢኻ ማለት እዩ እሱ ፅውፅዋ ወላ ሓንቲ ዕብየት ወላ ሓንቲ ፋክተር ኣይኮነን ማለት ኣብ ዓለም ሓደ ሃገር ክንምንታይ ፖለቲካል ኢንስቲትዩሽንስ ኣለዎ እቲ መለክዕ ናይ ሓይሊ ማለት እዩ በዓል እስራኤል ከለዋ ከም በዓል እስራኤል ማእከላይ ምብራቕ ብፀጥታ ብኩሉ ቴክኖሎጂ ዝቆፃፀራ ኣካላት የለዋን ማለት እዩ ስለዚ ሃገራት ብሓሳባት እየን ዝሕይላ እምበር ሃገራት ብዓቅሚ ሰብ ብዕብየት ግራት ገለ ወላ ሓንቲ ኣይብላንን ብዕብየት መሬት ማለት እዩ ኣይልክዓንን ሃገር ክንምንታይ ሓሳብ ፕሮዲስ ትገብር ክንምንታይ ፖለቲካዊ ኢንፍራስትራክቸር ኣለዋ ብኡያ ትልክዕ ማለት እዩ ስለዚ እቲ ካልእ ሲ ትርጉም የብሎን እንግሊዝ ውን ኮ ካብ ኤርትራ ትንሽ ይመስለኒ ብዓቐን ብሳይዝ እንተሪእና እንግሊዝ ግን ድሕሪ ኣሜሪካ ኣብቲ ዓለማዊ መድረክ ብስልጣን ተሪእና ማለት እዩ ካብተን ሰለስተ ዓበይቲ ሃገራት ክትስራዕ ትኽእል እያ ማለት እዩ ስለዚ እዚ ንዓይ ፅንፅዋይ ናይ ኢትዮጵያ ዕብየት ገለ መለሲ ምዕባይ ኣምሲ ሽግር ኣምፂኢሎም እምበር ሰላም ኣምፂኡ ንዓና ዶሚኔት ክገብሩና ከማንስ ኣይረኣናዮ ሓለፈ ክንደይ ዓመት ማለት እዩ ብዙሓት ሰባት ኣብ ተቃውሞ ዘለው ኣሜሪካ ንመንግስቲ ኤርትራ ካብ ስርዓት ካብቲ ስልጣን ከውርደሎም ልዑል ተስፋ ዘለዎም ሰማዕ ኣለኹሞ ብዛዕባኡ ትብሎ ነገር ኣሎ ድዩ ክውንነታዊ ድዩ انت خوينخ خمي يخون انا ولا حنت كوننت ايراين اسلامتا مسيلكي እቲዮም ምዕራባውያን ሓይልታት ኤውሮፕያን ዩኒየን ይኹን ወላ ኣሜሪካ ብዝያዳ ማለት እዩ ኣብቲ ዞባ ዝግደሱ ኣማራፂ ሓይሊ ክሳዕ ዘይረኸቡ ክሳዕ ዘይረኣዩ ብሉ ኣይኩልንም ደንበ ፍትሒ ከዓ ዝሃነፁ ሃገራዊ ትካላት ኣሎ ድዩ ዝረአ ማለት እዩ ክረአ ዝኽእል ዝተሃነፀ ሃገራዊ ትካላት ኣለዎ ድዩ ኣብ ደገ ዘሎ ማለት እዩ ሎቢ ዲ ዘሎ ዲፕሎማሲ ዲ ዓቕሚ ዘሎ ወይ ካልኦት ኢንፍራስትራክቸር ዲ ዘለዎ እንታይ ገይሩ ደንበ ፍትሒ ካብ ናሽናል ተበግሶታት ሓሊፍካ ማለት እዩ እዞም መንግስታት እዚኦም ከዓ ኣማራፂታት ክሳዕ ዘይረኣዩ ዝኾነ ናይ ምትሕብባር ወይ ናይ ምስራሕ ወይ ኣብ ኤርትራ ናይ ሬጅም ቼንጅ ሓሳብ ከምፁ ኣይኩሉን እዮም ማለት እዩ ስለዚ እስኸው እንተ ኮይኑ ንባዕሉ ገለ ነገር ዝኽእልዎ ክኽእል ኣሎ ማለት እዩ ነቲ ክቡኻ ዝኽእሉ ሓገሲ ክፀወሮ ዝኽእል ዓምስ ክህልዎ ክኽእል ኣሎ ማለት እዩ ንመን እዮም ክፅውዑ ንህዝቢ ኤርትራ ክውክሎ ዝኽእል ተሰማዕነት ዘለዎ ህዝባዊ ተቐባልነት ዘለዎ ትካል መን ኣሎ ብሰዓት እዚ ወላ ውልቀ ሰብ ከማን የለን ትካል እሞ ንግደፎ ውልቃዊ ሰብ ከማን ሓደ ፐብሊክ ፊገር ከማን እዮም ደንበ ፍትሒ ኣዝዩ ዲስትራክትድ ዝኾነ
بزي ديسيبلين زغيد بزي ناي ليدرشيب سنتراليزد دخون ليدرشيب زي ببز مسله زغيد انت قريت حدا اتو تحدا وص سد عينت اكايدا يزلو مالتي كمزي كومباس زي بلا مركب ما حساب نيمان تخيل نصقاب تخيل ندحريت قومي يزلو مالتي اب كمز عينت امرار حقا كم يقرم يمسخ صرحو ولا عمات يكون ولا ديكتاتور يكون نتي ريجنال ستابيليتي زبحال كوحسلو مسخيل حيلي اساس كسع زقونه اساس يسلو ويفتو ولا تيمن رايتس فايوليشن هلا ابيرترا تقصلي مالتي سزي alternative كيترخبه ويا مارات كيترخبه مسخونه يكون اكل صمدو خغبريم زبلمت ولا حنتي بلينا ولا بقداماي وين منشو ني امريكا ني ايرترا تاريخ زتنا بامريكا زولو زي دان كونل زبحال قليل بقليل قوميلو مالتي حجي تتصقم انت ايرتراوያን ግን ሓደ ኤርትራው እንተይልዎ ተሓሳብ ኢንሻአላህ ብዙሓት ኤርትራውያን ኮይሎም ማለት ኮንክሉድ ብለለሁ መጀመርታ ሓደ ኤርትራው እንተይልዎ ትድስማዕ ድሰምዑ ውሕድ ዳን ኮነል ስለዝበሎ ሽዑ ብዙሕ ይስማዕ ነይሩ ማለት ወላ አንድ ቀሊል ተዛሪብ ዳን ኮነል ከምዚ ፉሉይ ስተዋ ኦርኬስትሬትድ ዝኾነ ዘረባ ወይ ከምዚ ብጣዕሚ ዝተሓላለኸ ሓሳባት ኣይኮነን ጌርና ቀሊል ነይርና ሎቢ ክትገብሩለኩም ክትጥርነፉለኩም ናፍትና ቀደም ሓድነትኩም ክትምለሱለኩም ኢሉ ምክንያቱ ህዝቢ ኤርትራሲ ተዛዓቤት ካፒታል ናቱ ተዛዓቤት ሃገራዊ ሃብትና ሃናንታያ ሓድነት ያ ምስቲ ውሕድና ምስተኻለ ኩሉ ግምተት ሓድነት ያ ንዓና ሰርቫይቭ ዘግበረትናሲ ተሓድነት በሃል ኣምርያ ማለት እዩ ኣብቲ ግዜ ፅንኩር ኩነታት ኣብዚ ግዜ እዚ ከዓ ነቲ ኤርትራ ዘሎ ፖለቲካዊ ስርዓት ክንቀይሮ እንተኮይና እዚ ሲልካ ናይ ዓማፅ ናይ ፅሊ ናይ ቄም ፖለቲካ ዝብሙሉ ተጓሒፉ ንሕና ኣብ ኤርትራ ዘለና ፀገም ፖለቲካዊ ፀገም ጥራይ ፖለቲካዊ ስልጣን ጥራይ ፀገም ዘለና ካልእ ሕቶታት ተመሊሱ ኣብ ደንብ ፍትሕን ሕሪኸ ግንታይ ዝረአ ከምዚ ካልእ ፀገማት ከም ዘለና ናይ ዓሌታዊ ፀገም ከም ዘለካ ናይ ሃይማኖታዊ ፀገም ዘሎ ሃገራውነት ፀገም ሎ ቁርቁሳት እዚታት ይመጽ ብመን ይዝመጽ ኣና ብዙሕ ተንተና ወሃቦ ክእል ኾኒ ግን እሱ ኣይኮነን ናሃና ቀንዲ ፀገም ናሃና ፀገም ፖለቲካዊ ስልጣን እዩ ካልእ እሱ ምስተጨበጠ ሁሉ ዝቕህም ነገራት እዩ ኣብ ኤርትራ ሓድሽ መንግስቲ ተተኺሉ ሃገራዊ ባይቶ ስሩሕን ተጀሚሩ ቋም ተተኺሉ ተወዲሉ እቲ ካልእ ማለት ጭራ ምራሕስ በቦት ተሐስ ወታደራዊ ስርዓት ክመጽእ ኣብ ኤርትራ ኣይትፈርሕን እዚ ተንታኒኻ ንፉዕ ተንታኒኻ ትመስል መበረኸት ኣብ ኤርትራ ወታደራዊ ስርዓት ከይመጽእ ርሕስ ማዓካዶ ወላ كما مراتي يخون بهلايخه ول ابي ارترا وتادراو سرعت كمت انسي كمان تقول لي زعمنا منالبات بزحات سبات نتي ارترا زلو ناي ميليتري امرارحه ببزح منغدي تنتنويم كمزي بلويم انا جن اموداتا حدا خبوم يخمتي لي زعم مالتي مناتو تناي دم بفتح عامي ترايو تيناتو بقعت قال كله ترايو دلو ايكون نلوط مالتي لي خدم موزقل جن انت يزبلكا كابيسيا زغف ነገር متصايكيني لي زحسب مالتي منالبات ولا وتادراوي لوط انت متي بيرترا خون خني كم تزدللي كون خلي نالبات تماو زلو خابوم يمكن موت مالتي ግን ካብ ኢሳያስ ዝኸፍእ ኣይህሉን ኢለ ዝኣምን ወላ ወታደራዊ ለውጥ እንተመፅእ ኣብዚ ኔጎሽየት ንገብር ወላዊን ገለገለ ብደንብ ፍትሑ ዘለዉ ኑርያት ዝበሃል ኣካላትና ሓሳቦም ቀይሮም ምስኡ ቀሪቦም ብምስራሕ ካብ ውሽጣዊ ናይ ውሽጥን ሪፎርሜሽን ንኽህሉ ክሰርሑ ክኣቱ ይኽእሉ እዮም ኢለ ስለ ዝኣምን ይሓይሽ ኢለ ዝኣምን ማለት እዩ ወላ እንተመፅእ ካብ ኢሳያስ ዝኸፍእ ነገር የለን ምክንያቱ ኢሳያስ أمروسي نقتلت ندمن زستبلي استهانت أسبي قال ولا عندك قبرة تقلنا عزق تردو ولا كافتي حد صليحة يساس تعيك حسب إنجيل كوني الكامل صبايت حلم سلازقنا نالباتهم قالوا تنقاو خاونا وقربنا يسب نجار كلهم دخل إلى تتبيس زلني أنت متساعد زلاني بوليتيكا بروسس لازقنا مسرح لازقنا ولا وتهدروا حيل متي بعقلي بالبلبونا مالتي جزيه يبكى مثلو تفتبلو لك عمبر كمزي بحد اللي تقول نجار كغير وين تثبيت كويبلين ولا حاجة ولا بحجوكم يفترى بوليتيكا وسلطان تغير مالت كل نجار سلام قوم كل ነገር እተውጽ አኸውን ማለት አይቆንም ብዙ ሓርጎጽ ክህሉ ወይ ግን ተዛማደ ኻውናው እቶም መሰረታዊ ዝበሃሉ ናይ ሰብ ናይ መንባር ሕቶ ተጋሂሶም ዘሎ ኤርትራ ክሕለው ተኻልኻ ቀስ እንዳበልካ ብመስርሕ ክረአ ማለት እዩ ስለዚ ንሱይት ፍጽቢታይ እሞ በረኸት ስኻ መንእሰይ ከለኻ ኣብ ጉዳይ ሰብኣዊ መሰል ኤርትራውያን ትነጥፍ ኣብ ሁሉ ኩነታት ናይ ኤርትራ ፖለቲካውን ብዙሕ ጽሑፍ ርኤካ ኣብዚ ማሕበራዊ መራኸቢታት እሞ ነዚ ዘሎ ዕግርግር ነዚ ዘሎ ደበና ብኸመይ ክትጋልሆ ትደሊ ብፍላይ ከዓ ነቶም መሳተኻ እንታይ ክትብሎም ትደሊ ول يغني اللي زيات يا قداسي نجري انتايو كمزي اتم حج زولو من اسي نايزي زمن زي وين نايزلنا جزيه ፖለቲካዊ ስልጣን የሪዩ ካብኡ ተበጊሱ ክሰርሕ ትኽእል ኣሎ ማለት እዩ እቶም ካባና ዝዓቢ ኣቦታትና ወይ ሊቃውንቲ ኣሕዋትና ዓበይትኻ ነቲ ናቶም ተመክሮ ንኽሕልፉ ድልዋት ክኾኑ ይኽእሉሎም ኣብኡ ቆራቆሱ ዘይኮኑ ዘለዎም ድልዋት ክኾኑ ኣለዎም ነቲ ናቶም ፍልጠት ዓሚ ናብቲ ዘሎ ሕጂ ወለዶ ክሕልፉ እቲ ምትሕልላፍ ናይ ምምሕልላፍ ባህልስ ክህሉ ክእል ኣሎ ማለት እዩ እቲ መንእሰይ ከዓ እንታይ ድሌታቱ ብንጹር ክፈልጥ ክእል ኣለዎ ናቱ ግደ ናቱ ተራኻ ከልዕል ክእል ኣለዎ ብዛዕባ መጻኢኡ ክሓስብ ክእል ኣለዎ ማለት እዩ ነቶም ኣብ ትግራይ ዘለዉ መንእሰያት ከዓ በዚ ጋጣሚ ምናልባት ብሰንኪ ዘሎ ኩነታት ደክሰምዑ ክእሉ እዮም ማለት እዩ
نحنا مس منسي دولو بتغراي زولو منسي اب حدا بوتا اب حدا يونيفرسيتي اب حدا حكمنا كنمهار كنسرح كننقد امبر مسኦም نحنا اب دمنت كناتو دليتنا يكونن مالتي نحنا سي ناي كوينات اب كوينات تفطرنا سبات يكونن مالتي وي كمزي نكوينات دلينا استولدنا سبات يكونن مالتي سلام كنعبي ناي حبريتا ملوات ناي فلطت ملوات ناي نقد ملوات كلونا دا امبر تبسن كنايزوم ناي قدم مرحتي فطر زلو غريچታት كملكعي ناي تقول ناي مثل ناي حبرتسبنا كون يبلون مالتي انا منسيات تግራይ ምስ ብዙሓት ዕልል እዮም ማለት እዩ ምስ ተጋሩ ማለት እዩ ተጋሩ ክብል ከለኹም ተጋሩ ጥራይ ዝዓለመ ይኮነን ግን ኣብዚ ግዜ ዝሶም ቁርብ ኣብቲ ኩነታት ተሃሰይት ስለ ዘሎ እቲ መልእኽቲ ንዖም ከዓ ስለ ዝደልኽዎ እሱ ጥራይ ክብሎም ዝደሊ ማለት እዩ ኣጆኹም ክብሎም ደሊ ተስፋ ግበሩ ትግራዋይ መዘከርታ ኢልካ እውን ፕሮፋይል ከቀይርካዮ ሪእሞ ደሃዩ ረኺብካ ዶ ብጠፍኣካ هو مسو اكتيفيستي نسو كمان هافتم شو مالتي اب تግራይ ነይሩ ብዙሕ ኢና ንዕልል ነርና ሓበሬታን ላወት ክሳብ ብዛዕባ ወያነ ግደፍ ብዙሕ ንዕልል ነርና እቲ ኣረዳዳና ከማን ርሑቕ ኣይኮነን ማለት እዩ ባላንሱ ቅሬታ ነይሩ ብዛዕባ ትውድብ ግን ልክዕ ከምቲ ንሕና ንኸዶ ዝነበርና እዛ ግዜ እዚኣ ትሕለፍ ዛ ዓይነቱ ንህግደፍ እቲ ህዝቢ ሓቂፉ ወደ ኸደ ሞንዳታ ግን ግዳይ ዝገበሮ ከምኡ ዓይነት ኣካይዳ እዮም ዝኸዱ ነይሮም ከምኡ ዓይነት ክሳይ ነይሩ ኣነ ከዓ እቲ ናህና ተመኩሮ እየ ዝዕሎ ነይረ ከሚና ንሕና ወይ ንብል ነርና ቀልጢፍኩም ዲጅ ክትገብርዎም ኣለኩም ነዚኦም ኣረግቶ ተመንሰይ ክትሕዝቡ ኣለኩም ኣብዚና ንዘራረብ ነርና ሕጂ دهاي بلين درجة كورحي عصرت حاجة تيزة مستفعلنا بمحبرة ميديا يلن كنتاتو عملتها له كمان له ولا حنت زفلت أنا قريب بلين مالتي عملاقة أبتزولو حلو مصدر بيتون مولو حزب تجراي أخذ معت سلام قوة مولو تسفال لأن مالتي يتصلق أنا وعملاق مالتي بزعواز سلفي بزحي تزارب كان محبرة مرة خبيتات كن بزعواز سلفي ترايد له الذي تولو زعبو ولا حنتكو كم زدول قتي هل خزب هالنجاري مالتي نايتهم دبزحوتي هل خزولو ده نجاري تي كل تجعفات مخاد كل جزء حدا جنيايو أنا خا كابزي جعفنا مخاد نجار كنقول فوقن كلالنا هاجر كنكون زخالنا مخنيات علينا بزي مخنيات هيكونن هاجر كوينا سلازي توم إرسام بفلايتهم من ساعات كابز كل تجعفات واتيو ناب حدا نهلاونتهم زملكة قداي سزقنا زغير زلوا حجي ناب حدا معك لاينة بمتيم حدقات جيرو في قرار وقول لهم تي توم قالوا وحدات كايس عن يوم قر نتوم وحدات كن إحنا كل جزء أبو عين كراكرنينا يتبقى دولو كل يوم تجراي زبلو كل يوم أنا بزعبهم كزارب عيلين توم ماجوريتي كن قرارهم زغل حدا معك لاينة بجيرهم تبي إرتراز ولا تكال بوليتيكا نمتعيو محسنتهم حدا جنيايو نقصالنت كم هاجر حدا جنيايو بزغنا من جدي كإلا خمسلو أب حدا حبراو مرداتك موتصقو لهم تزي كوينو تسأل كان هيلفنا قال ملز جبر زولو عند حر جزية وسيدو مقتل تزي تجيرو نبكال درجات معبليو كم هاجر وين تيناتنا هاجراو تمرت كفتاتني نبكال وين كم معبل خلي مالتي مستبيتي كازو يزول نجارات تحسير من سيبرخت هايلين كاب النروي الذهب كاني سفح زبلتنتنا بشم سمعت تقتاتلتن ريديرنا يقني لي كبرتي هابلي كما عينت كالوت من اسيات كترخبنو ندلي اب كال مدب كنرخب تصفلني كبرتي هابلي نعاوين حرقو قلتا اب خلاقات عم هرهب تصفى يقبر يقني لي دقيمة زي دمس راديو إيراناي كورا سمعت راديو إيراناي لهم مدب عبز تودي له بخال مدب داقم كنرخبينا سنايقني